እስራኤል ኣብ ሰሜናዊ ክፋል ቃዛ ኣብ እትርከብ ከተማ ቤት ላህያ ድሕሪ ዘካየደቶ መጥቃዕቲ ኣየር ብውሕዱ 93 ሰባት ሞይቶም ወይ ደሃዮም ጠፊኦም ምህላዎም ሚኒስትሪ ጥዕና ቃዛ ኣፍሊጡ። ኣሜሪካ ድማ ነቲ መጥቃዕቲ ዘስካሕክሕ ክትብል ገሊጻቶ ኣላ። ሰራሕተኛታት ህይወት ኣድሕን ሓደ በዓል ሓሙሽተ ደርቢ ህንጻ ከም ዝተሃርመ ክገልጹ እንከለዉ፣ ኣብ ማሕበራዊ መራኸቢታት ዝተዘርግሑ ቪድዮታት ከኣ ብኮበርታ ዝተሸፈኑ ሬሳታት ኣብ መሬት እዮም ዘርእዩ። ሰራዊት እስራኤል ኣብ ከባቢ ቤት ላህያ ሲቪላውያን ከም ዝተጎድኡ ዝገልጹ ጸብጻባት ከም ዝበጽሕዎ ኣፍሊጡ ኣሎ። ዝርዝር ናይቲ ፍጻመ ግን ጌና ይምርምር ከም ዘሎ ወሲኹ ሓቢሩ። ዳይሬክተር ናይቲ ኣብ ጀበልያ ዝርከብ ሆስፒታል ከማል ዓድዋን ዝኾነ ሑሳም ኣቡ ሱፍያን ንማዕከን ዜና ኣጃንስ ፍራንስ ፕረስ ኣብ ዝሃቦ መብርሂ፣ ኣብቲ ብሰንኪ ሕጽረት ሰራሕተኛታትን መድሃኒትን ንሕሙማት ንምሕካም ዝቃለስ ዘሎ ሆስፒታል ህጻናት ይሕከሙ ኣለዉ ኢሉ። ንሱ ወሲኹ፣ ሰራዊት እስራኤል ንሰብ ሞያ ሕክምናን ሰራሕተኛታትን ድሕሪ ምእሳሩ፣ ኣብ ሆስፒታል ከማል ዓድዋን ብጀካ ናውቲ ቀዳማይ ረድኤት ካልእ ዝተረፈ ነገር የለን ኢሉ። ሰራዊት እስራኤል ኣብ ዝሓለፈ ሰሙን ወፍሪ ብምግባር ነቲ ሆስፒታል ዝተቖጻጸረ ኮይኑ፣ ሓይልታት ሓማስ ይጥቀመሉ ነይሮም ዝብል ምኽንያት ድማ የቕርብ እዩ። ወሃቢ ቃል ክፍሊ ጉዳያት ወጻኢ ኣሜሪካ ማቲው ሚለር፣ ኣሜሪካ ኣብቲ መጥቃዕቲ ህይወት ሰላማውያን ሰባት ብምጥፍኡ ኣዝያ ተሻቒላ ኣላ፣ ዘስካሕክሕ ፍጻመን ዘስካሕክሕ ውጽኢትን እዩ ኢሉ። በቲ መጥቃዕቲ ልዕሊ 20 ህጻናት ከም ዝተቐተሉ ዝገልጽ ጸብጻባት ምውጽኦም እውን ተጠቒሱ ኣሎ። ብተወሳኺ፣ ህይወት ሰላማውያን ሰባት ብዘሕዝን ኩነታት ምጥፋእ፣ እቲ ኲናት ንምንታይ ደው ክብል ከም ዘለዎ ካልእ መዘኻኸሪ እዩ ክብል እውን እዚ ወሃቢ ቃል ተዛሪቡ። እስራኤል ኣብ ሰሜናዊ ክፋል ቃዛ እትገብሮ ዘላ ስርሒታት ሓማስ ዳግማይ ንኸይውደብ ካብ ዝብል ምዃኑ ብምግላጽ፣ እቲ ጉጅለ ኣብ መንጎ ሲቪላውያን ተሓቢኡ ከም ዘሎ እያ እትኸስስ። ሓማስ ግን ነዚ ክሲ ወትሩ እዩ ዝነጽጎ። እስራኤል ብሰሉስ ኣብ ዘውጽኣቶ መግለጺ፣ ኣብ ጀበልያ 40 ኣሸበርቲ ቀቲለ ክትብል እንከላ፣ ኣብ ማእከላይ ቃዛ ድማ ኣብ ውሽጢ 24 ሰዓታት ብዙሓት ኣሸበርቲ ኣወጊደ ክትብል እውን መግለጺ ሂባ እያ። ገሊኦም ኣብ ጥቓ ወተሃደራት ነታጉ ንምቕባር ዝፈተኑ ምዃኖም እውን ሓቢራ። ሰሜናዊ ቃዛ እናበኣሰ ዝኸይድ ዘሎ ሰብኣዊ ቅልውላው ዘጋጥሞ ዘሎ ኮይኑ፣ ኣማኢት ኣሽሓት ሰባት ኣብ ተስፋ ዘይብሉ ኩነታት ይነብሩ ምህላዎም ይፍለጥ። ካብ ዝኾነት ሃገር ኣፍልጦ ዘይረኸበት ግን ከኣ ብኹሉ መለክዒታት ሃገራዊ መዋቕራት ከም ዘለዋ ዝንገረላ ሶማሊላንድ፣ ዝመጸ ተቓውሞን ጸቕጥን ይምጻእ ብዘየገድስ፣ ነቲ ምስ ኢትዮጵያ ዝኣተወቶ ስምምዕ ግብራዊ ካብ ምግባር ድሕር ከም ዘይትብል ፕሬዚደንት እታ ሃገር ሙሳ ቢሂ ገሊጹ። እቲ ፕሬዚደንት ነቲ ድሕሪ ክልተ ሰሙን ኣብታ ርእሰ ምምሕዳር ዝካየድ ፕሬዚደንታዊ ምርጫ ኣመልኪቱ ምስ ቢቢሲ ሶማልኛ ኣብ ዝገበሮ ቃለ መሕተት እዩ ነዚ ዝበለ። እቲ ኣብ ውሽጢ ሓደ ወርሒ ተግባራዊ ክኸውን እዩ ዝተባህለ ስምምዕ ኣብ ምንታይ ደረጃ ከም ዘሎ ዝተሓተተ እቲ ፕሬዚደንት፣ ዝኾነ ነገር ከይተቐየሮ ኣብ ቦትኡ እዩ ዘሎ፣ ኣብ ምርድዳእ እዩ ዘሎ፣ ኩሉ ወገን ግብራውነት እቲ መረዳድኢ ሰነድ ዝፍረመሉ ግዜ እዩ ዝጽበ ዘሎ ብምባል፣ እቲ 10 ኣዋርሕ ሓሊፍዎ ዘሎ ስምምዕ ከም ዘይተቐየረ ኣፍሊጡ። ኢትዮጵያ ምስ ሶማሊላንድ ድሕሪ ዝገበረቶ ስምምዕ ብወገን ሶማል ዝተዋህበ ግብረ መልስን ፕሬዚደንት ሶማል ሓሰን ሼክ ማሕሙድ ምስ ዝተፈላለያ ሃገራት ዝገበሮ ርክባትን ኣመልኪቱ ሕቶ ዝቐረበሉ ፕሬዚደንት ሶማሊላንድ ኣብ ዝሃቦ መልሲ፣ ንሕና ምስ ኢትዮጵያ ኢና ተሰማሚዕና። ፕሬዚደንት ሓሰን ናትና እዩ ናብ ዝብሎ መሬት ክኸይድ ወይ ክቆጻጸር ከም ዘይክእል ይፈልጥ እዩ። ን34 ዓመታት ክልተ ዝተፈላለያ ናጻ ሃገራት ኢና፣ ክልተ መንግስታት ኢና። ነዚ ኸኣ ኩሉ ዝፈልጦ እዩ ኢሉ። ድሕርቲ ስምምዕ እቲ ዘይምርድዳእ ከም ዝኸረረ ዘመልከተ ፕሬዚደንት ሙሳ ቢሂ፣ ኲናት ተሓሲቡ ነይሩ እውን ክብል ተዛሪቡ። ንሱ ወሲኹ፣ ግብጺ ክትኣቱ ተገይሩ፣ ቅልውላው ስዒቡ፣ እዚ ድማ ካልእ ተወሳኺ ጉዳይ እዩ፣ ፍታሕ ኣይክኸውንን እዩ ኢሉ። ፕሬዚደንት ሓሰን ክልተ ዝተፈላለና መንግስታት ምዃንና ተረዲኡ ምሳና ክዛረብ እንተዝመርጽ ጽቡቕ ምኾነ ብምባል እውን፣ ሶማልያ ሕቶ ሃገርነት ሶማሊላንድ ተቐቢላ ንእትገብሮ ዝርርብ ኣፍደገና ርሑው እዩ ኢሉ። እቲ ፕሬዚደንት ቀጺሉ፣ ፕሬዚደንት ሓሰን ሼክ ማሕሙድ ኣብ ጉዳይ መሬት ሶማሊላንድ ዝኾነ ይኹን ከም ዘይምልከቶ ብምጥቃስ፣ እቲ ንኢትዮጵያ መሬት ሂቦምዋ እናበለ ዝዛረቦ ዘሎ ጉዳይ ኣይምልከቶን እዩ ክብል ሞጊቱ። ምስዚ ተተሓሒዙ፣ ኣብ ኢትዮጵያ ብዙሓት ሶማላውያን ኣለዉ፣ መንጎ መንግስቲ ከይተረፈ ቦታ ዘለዎም ኣለዉ። ስለዚ ንምንታይ እያ ሶማልያ ምስ ኢትዮጵያ ስምምዕ ፈሪምኩም ኢላ ትኸሰና ዘላ ክብል እውን ሕቶ ዘለዎ ግብረ መልሲ እዩ ሂቡ ዘሎ። እቲ ኣብ ዝመጽእ ወርሒ ሕዳር ኣብ ዝካየድ ናይ ሶማሊላንድ ፕሬዚደንታዊ ምርጫ ክወዳደር ዝዳሎ ዘሎ ፕሬዚደንት ሙሳ ቢሂ፣ ኣብ መንጎ ሶማልያን ግብጽን ዝተበጽሐ ወተሃደራዊ ስምምዕ ሕቶን ድልየትን ሃገርነት ህዝቢ ሶማሊላንድ ንምግታእ ዝዓለመ ምዃኑ ከም ዝኣምን እውን ገሊጹ። ሶማሊላንድ ብወግዒ ከም ሃገር ተፈላጥነት እኳ እንተዘይረኸበት፣ ናይ ገዛእ ርእሳ ባይቶ፣ መንግስትን ባጤራን ማእከላይ ባንክን ሰራዊትን እዩ ዘለዋ። ኣብ ሶማሊላንድ ከኣ ኣብ ቀርኒ ኣፍሪቃ ጥራይ ዘይኮነ፣ ኣብ ኣፍሪቃ ብኣብነት ከም ዝጥቀስ ዝንገረሉ፣ ኣብ ነፍሲ ወከፍ 5 ዓመት ፕሬዚደንታዊ ምርጫ ዝካየደላ ኮይኑ፣ ሎሚ ዘበን ድማ ኣብ ዝመጽእ ወርሒ ሕዳር ምርጫ ክተካይድ ኣብ ምድላው እያ ዘላ። ቻይና ኣብ ኤርትራ ኣስመራ ብዝርከብ ኤምባሲኣ ገይራ ንብርክት ዝበሉ ካብ ዝተፈላለየ ሚኒስትሪታት ዝመጹ መንእሰያት ናይ ዲፕሎማሲ ስልጠና ከም ዝሃበት ተገሊጹ። ኣምባሳደር ቻይና ኣብ ኤርትራ ሊ ቺያንግ ብመንገዲ ዕላዊ ናይ ማሕበራዊ ገጻት ኢንተርኔት ሕሳባቱ ገይሩ ዘርጊሕዎ ኣብ ዘሎ ጽሑፍ፣ ዲፕሎማስያዊ ስልጠና ዝቐሰሙ መንእሰያት ተመሪቖም ምህላዎም ክገልጽ እንከሎ፣ ኣብ መንጎ ኤርትራን ቻይናን ዘሎ ምትእስሳር ክሕይልን ስትራቴጂካዊ ሽርክነት ናይ ክልቲአን ሃገራት ድማ ናብ ሓድሽ ብራኸ ኣደይብና ክንቅጽሎ ኢና ክብል ሓቢሩ። ኣብቲ ዘርጊሕዎ ዘሎ ጽሑፍ ስእሊ ናይቶም ስልጠና ዝወሰዱ መንእሰያት ዘርጊሑ ዘሎ ኮይኑ፣ እቲ ዝተላዕለ ስእሊ ከኣ ኣብ መዛዘሚ ስነ ስርዓት ናይቲ ስልጠና ከም ዝኾነ እውን ገሊጹ ኣሎ። ኤርትራ ነቲ ንነዊሕ ዓመታት ኣብ ልዕሊ ኩባ ተነቢሩ ዘሎ እገዳ ብዘይ ዝኾነ ቅድመ ኩነት ክለዓል ጻውዒት ኣቕሪባ። ኣምባሳደር ኤርትራ ኣብ ውድብ ሕቡራት ሃገራት ሶፊያ ተስፋማርያም ንጉጅለ መሓዙት ተኸላኸልቲ ቻርተር ውድብ ሕቡራት ሃገራት ወኪላ ኣብ ዘስምዐቶ መደረያ፣ ኤርትራ ኣብ ልዕሊ ኩባ ተነቢሩ ዘሎ እገዳ ዘይፍትሓውን ገሃስን ገይራ ከም እትወስዶን ብዘይ ዝኾነ ቅድመ ኩነት ብህጹጽ ክለዓል ኣለዎ ክትብል ድማ ጻውዒት ኣቕሪባ። ቅድሚ ሕጂ እውን ኣብ ዝተፈላለየ ኣኼባታት ኤርትራ ንኩባ ዝድግፍ ንኣሜሪካ ዝነቅፍ መግለጺታት ሂባ እትፈልጥ ኮይና፣ ኣብ ብዙሕ ኣኼባታት መሓዙት ሃገራት ተኸላኸልቲ ቻርተር ውድብ ሕቡራት ሃገራት ድማ ኣብ ልዕሊ ኩባ ተነቢሩ ዘሎ እገዳ ክለዓል ጻውዒት ኣቕሪባ ነይራ እያ። ኣብ ኩባ እንዳ ካስትሮ ናብ ስልጣን ካብ ዝመጹ ኣትሒዙ ኣሜሪካ ኣብ ልዕሊ ኩባ እገዳ ዘንበረት ኮይና፣ እቲ እገዳ ድማ ክሳብ ሕጂ ይቕጽል ምህላው ይፍለጥ። ኣብ ኤርትራ ክስልጥኑ ዝጸንሑ ምልሻታት ምብራቕ ሱዳን ኣብ ጎኒ ሰራዊት መንግስቲ ሱዳን ንምስላፍ ናብ ዞባ ከሰላ ከም ዝተዋፈሩ ኣፍሊጦም። እቶም ብጀነራል ኣልኣሚን ዳውድ ማሕሙድ ዝምርሑ ምልሻታት ብኦርጣ ዝፍለጡ ኮይኖም፣ ኣብ ሱዳን ምብራቓዊ ቦጠሎኒ ብምቋም ንሰራዊት መንግስቲ ንምድጋፍ ከም ዝተዋፈሩ ንመግለጺ እቲ ሓይሊ ብምጥቃስ ማዕከናት ዜና ሓቢረን። ምብራቓዊ ቦጠሎኒ ሓደ ካብቶም ኣብ ኤርትራ ክስልጥኑ ዝጸንሑ ምልሻታት ምብራቕ ሱዳን ምዃኑ ይግለጽ። እቲ ሓይሊ ምልሻ ኣብ ምብራቕ ሱዳን ኣብ ጎኒ ሰራዊት ሱዳን ተሰሊፉ ብጀነራል መሓመድ ሓምዳን ደግሎ ዝምራሕ ሓይልታት ቅልጡፍ ደገፍ ወይ ዳዕም ኣልሰሪዕ ካብ ዘካይዶም መጥቃዕትታት ንዞብኡን ህዝቡን ክከላኸል ምዃኑ እዩ ዝጠቅስ። ከም ዝፍለጥ ኲናት ሱዳን ካብ ዝጅምር ኣትሒዙ ኤርትራ መርገጺኣ ኣብ ጎኒ ሰራዊት ሱዳን ምዃኑ ዕላዊ ዝገበረት ኮይና፣ ብ28 ጥቅምቲ ናብ ኤርትራ ዝበጽሑ ጋዜጠኛታት ሱዳን ምስ ፕሬዚደንት ኢሳያስ ኣብ ዝገበርዎ ቃለ መሕተት ድማ ንሰራዊት ሱዳን ዓንዲ ሕቖ ሱዳን ኢሉ ድሕሪ ምግላጽ ደገፉን ዓወትን ኣገዳሲ እዩ ክብል ተዛሪቡ እዩ። ከም ዝፍለጥ ቅድሚ ሕጂ እውን ኣብ ዝተፈላለዩ ዜናታት ተዘርጊሑ ኣብ ዝነበረ ኣብቲ ምስ ኤርትራ ዘዳውብ ከባቢታት ምብራቕ ሱዳን ሓይልታት ቅልጡፍ ደገፍ ከይጽግዑ ብረት ዓጢቖም ንህዝቦምን መሬቶምን ዝከላኸሉ ምልሻታት ኣብ ዝተፈላለዩ ሓይልታት ቆይሞም ስልጠናታት ይወሃቡ ምህላዎም ተገሊጹ ዝነበረ ኮይኑ፣ ገለ ክፋሎም ድማ ኣብ ኤርትራ ክዕለም ከም ዝጸንሐ ኣብ ዝተፈላለየ እዋን ተዘርጊሑ ኣብ ዝነበረ ዜናታት ተሓቢሩ ነይሩ እዩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።